ትምህርትና ክንቅጽሎ ኢና። ኣብ ግብረ ሃዋርያት ካልኣይ ምዕራፍ ኢና ንርኢ ዘለና። ክሳብ ሕጂ ሎሚ ክልተ ነጥቢ ክንርኢ ኢና። ዝሓለፈ ጅምር ዘበልናዮ ኣብቲ ሃዋርያ ጴጥሮስ ዝተዛረቦ ክሰብኽ ከሎ ዝበሎ ኣብቲ ጥቕሲ 37 38 ዘሎ ኢና በጺሕና ዘለና። ንኹሉ እቲ ስብከቱ ቀዳማይ፣ ካልኣይ፣ ሳልሳይ ክፋል ስብከት እናገበርና እናፈላለና ክሳብ ሕጂ ክንሪኦ ጸኒሕና። ኣብ መወዳእታ ተረቲዖም እቶም ሰማዕቲ እንታይ እሞ ንግበር ምስ በሉ ዝሃቦም መልሲ ኢና ሕጂ በብሓደ እናዘርዘርና ንሪኦ ዘለና ማለት እዩ። እቲ ቃል ኣምላኽ ከንብቦ እየ እሞ፣ ኣብ 37 እንታይ ከም ዝበልዎ ይነግረና። እንታይ ይብለና? እዚ ምስ ሰምዑ ኸዓ ኣብ 37 ልቦም ተወግኦ እሞ ንጴጥሮስን ነቶም ካልኦት ሃዋርያትን ኣቱም ኣሕዋትና እንታይ ንግበር በልዎም። ካብዛ ሕቶ እዚኣ ተላዒሉ ሃዋርያ ጴጥሮስ ከኣ እንደገና ስብከቱ ቀጺሉ እንታይ ከም ዝበሎም በብሓደ እቲ ምላሽ ርኢናዮ ኣለና። ኣብ ጥቕሲ 38 39 ጴጥሮስ ከኣ እቲ ተስፋ ንኣኹምን ንደቅኹምን ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝጽውዖም ዘበሉን እዩ እተዋህቦ እሞ፣ ተነስሑ፣ ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ እውን ክትቅበሉ ኢኹም በሎም። ኣብ ጥቕሲ 40፣ ካብዚ ቄናን ወለዶ እዚ ደሓኑ እናበለ ኸኣ ብዙሕ ካልእ ቃል መስከረሎምን መዓዶምን። እቶም ሽዑ ባህ ኢልዎም እተቐበሉ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ኣብታ ማሕበር ተወሰኻ ዝብል ንዑ ኢና ንሪኦ ዘለና። ሕጂ እቲ መልሲ ናይ ጴጥሮስ ብዛዕባ እቲ ተነስሑ ዝብል ብዛዕባ ንስሓ ተዛሪብና ኣለና። ኣጸቢቕና ብዛዕባ ንስሓ ተዛሪብና። ብዛዕባ ጥምቀት ማይን ብዛዕባ ምድሓንን ፍልልዩ፣ ሕድገት ሓጢኣት እንታይ ከም ዝኾነ፣ ብምንታይ ከም ዝርከብ ሕድገት ሓጢኣት፣ ጥምቀት ማይ ሕድገት ሓጢኣት ከም ዘየውህብ፣ ድሕሪ እምነትን ሕድገት ሓጢኣትን ዝግበር ከም ዝኾነ እቲ ጥምቀት ማይ ኣጸቢቕና ኣብኡ ርኢናዮ ኣሎና። ሎም ምሸት ድማ ክንሪኦ እግዚኣብሔር ዝሃበና ኣብታ 38 39 ዘላ ጴጥሮስ ከኣ እቲ ተስፋ ንኣኻትኩምን ንደቅኹምን ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝጽውዖም ዘበሉ እዩ እተዋህበ ዝብል ፍርቃ ርኢናያ። እታ ፍርቃ ኸኣ ሎሚ ክንሪኣ ኢና። እቲ ንኣኻትኩም ዝብል ንመን ከም ዘመልክት ርኢናዮ። ነቶም ኣይሁዳውያን፣ ነቶም ሽዑ ኣብኡ ዝሰምዑ ዝነበሩ፣ ተኣኪቦም፣ በቲ ዝኾነ ኩነታት ተኣኪቦም ካብ ዝተፈላለየ ዓድታት ክሰግዱ ናብ ኢየሩሳሌም ዝመጹ ኣይሁዳውያንን ጵሮሴሌታትን ናብ ኣይሁድ ተለወጡ። ኩላቶም ተኣኪቦም ንጴጥሮስ ክሰምዕዎ ከለዉ ነዚኣቶም እዩ እቲ ተስፋ ሕድገት ሓጢኣት፣ እቲ ተስፋ ውህበት መንፈስ ቅዱስ፣ እቲ ተስፋ ምድሓን ንዓኹም እዩ ኢልዎ። እንደገና ወሲኹ ድማ ንደቅኹም ከኣ እዩ ኢልዎ። እቲ ንደቅኹም እዩ ዝብል ነቲ ወለዶ ዝሓልፍ ከም ዝኾነ፣ ቀጺሉ ኸኣ ነቶም ኣብ ርሑቕ ዘለዉ እዩ ኢሉ። እቶም ኣብ ርሑቕ ዘለዉ ኸኣ በዓል መን እዮም ኢልና ክንርኢ ከለና ኣህዛብ ከም ዝኾኑ ኣብ ኤፌሶን ምዕራፍ 2 ነቶም ቀረባ ዝነበሩ ብስራት ከም ዘበሰሮም፣ ንዓኻትኩም ርሑቓት ዝነበርኩም ከኣ ብስራት ኣበሰረኩም። ክልቴና በበይንና ዝነበርና ነቲ ኣብ ማእከልና ዝነበረ ቀጽሪ ኣፍሪሱ ኣብ ሓደ ዝገበረና ሓደ ሓድሽ ሰብ ዝፈጠረ ሰላምና ዝኾነ ክርስቶስ ኢሉ ኣብ ኤፌሶን እቶም ርሑቕ ዝነበሩ ካብቲ ኪዳን ርሑቓት ደቂ ኣብርሃም ዘይኮኑ ኣብ ተስፋ ናይ ኣብርሃም ዘይነበሩ ኣህዛብ ንዓኣቶም ከኣ እቲ ተስፋ ሕድገት ሓጢኣትን ምልኣት መንፈስ ቅዱስን ነቶም ኣብ ርሑቕ ዘለዉ እዩ እንኮላይ ኢሉ እቲ ቃል ከም ዝነገሮም እቶም ርሑቕ ዘለዉ ንዓይ ንዓኻትኩምን እንኮላይ ዝውስኽ ከም ዝኾነ ርኢናዮ። ሎም መዓልቲ ግን ክንሪኣ ደልየ ዘለኹ ዝሓለፈ ቁሩብ ጥቕስ ኣቢለያ ዝሓለፍኩ ሓንቲ ሓረግ ኣብኡ ዘላ እግዚኣብሔር ኣምላኽና ዝጽውዖም ዘበሉ እዩ እተዋህበ። እቲ ሕድገት ሓጢኣትን እቲ ህያብ መንፈስ ቅዱስን እቲ ናይ ምድሓን ተስፋሲ ንመን እዩ? እግዚኣብሔር ንዝጽውዖም ዘበሉ እዩ እተዋህበ ኢሉ ጠቕሊሉ ንኣይሁዳዊ ይኹን ንጽርኣዊ ንኹሉ ከመይ ከም ዝኾነ እቲ ምድሓን ንዓኣቶም፣ ንብዘላ ዓለም ከም ዝኾነ ኣብኡ ነጊሩ ኣሎ። ግን እቲ ክነግረና ከሎ ግን ስፐሲፊክ እግዚኣብሔር ኣምላኽና ዝጸውዖም ዘበሉን እዩ እቲ ተስፋ እተዋህበ። ስለዚ ኩላና እስኪ እግዚኣብሔር ዝጸውዖም ንበል። ስለዚ ምድሓን ንመን እዩ? እግዚኣብሔር ንዝጽውዖም። ምድሓን ንመን እዩ? እቲ ተስፋ ሕድገት ሓጢኣት ንመን እዩ? እግዚኣብሔር ንዝጽውዖም። ስለዚ እዚ ሓረግ እዚ ንሪኦ ዘለና እግዚኣብሔር ኣምላኽና ዝጽውዖም ዘበሉ እዩ እቲ ተስፋ እተዋህበ እሞ ዝብል ሓረግ ምድሓን ወይ ሕድገት ሓጢኣት ወይ ህያብ መንፈስ ቅዱስ እግዚኣብሔር ኣምላኽና ንዝጽውዖም ዘበሉ ከም ዝኾነ እዩ እዚ ቃል እዚ ዘበስረና ዘሎ። እቲ ተስፋ ምድሓንን ህያብ መንፈስ ቅዱስን ነቶም እግዚኣብሔር ዝጸውዖም ሰባት እተዋህበ እዩ ክብል ከሎ፣ ንሰባት ናብ ምድሓን ዝጽውዕ፣ ሕድገት ሓጢኣት እውን ዝህብ፣ ህያብ መንፈስ ቅዱስ እውን ዝህብ ኣምላኽ ባዕሉ ከም ዝኾነ እዩ ዘረጋግጸልና ዘሎ። እቶም ዝድሕኑ ውሉድ ኣምላኽ ዝኾኑን ኣምላኽ ባዕሉ ብልዑላዊ ፈቓዱ ዝጽውዖም ሰባት ከም ዝኾኑ ይእምተልና ኣሎ። ምድሓን ብኣምላኻዊ ጽውዓ ከም ዝኾነ፣ ማለት ናይ ምድሓን ጀማርን ናይ ምድሓን ፈጻምን እግዚኣብሔር ጥራይ ከም ዝኾነ እዩ ዘብርሃልና ዘሎ። ምድሓን ማለት እንታይ ማለት ከም ዝኾነ ክንትርጉሞ ከለና፣ እቲ ትርጉሙ ክንሪኦ ከለና፣ ምድሓን ማለት ሕድገት ሓጢኣት ምርካብን ካብ ብሰሪ ሓጢኣት ክበጽሓካ ዝግባእ ቁጥዓ ኣምላኽ ምምላጥን ህያብ መንፈስ ቅዱስ ካብ ኣምላኽ ምቕባልን ዘጠቓለለ እዩ። ስለዚ ምድሓን ንኣይሁዳዊ ኾነ ንጽርኣዊ ኾነ ንምድሓን ዝጽውዕ ዘድሕን እግዚኣብሔር ኣምላኽ ጥራይ እዩ። ሰብ ባዕሉ ንርእሱ ሕድገት ሓጢኣት ክህብ ኣይክእልን እዩ። ኣብ ትሕቲ ጸሓይ ኮነ ኣብ ልዕሊ ጸሓይ ብዘይካ እግዚኣብሔር ስሉስ ኣምላኽ ካልእ ሕድገት ሓጢኣትን ህይወት ዘለኣለምን ክህብ ዝኽእል የለን። ምድሓን ናይ እግዚኣብሔር እዩ። ኣሜን። እቲ ስሉስ ኣምላኽ ክንብል ከለና ሓጢኣትካ ክሓድገልካ ዝኽእል እግዚኣብሔር ኣቦ፣ እግዚኣብሔር ወዲ የሱስ ክርስቶስ፣ መንፈስ ቅዱስ፣ ሕድገት ሓጢኣት ክገብር ዝኽእል ኣምላኽ ንሱ ጥራይ ከም ዝኾነ ኣብ ትሕቲ ጸሓይ ኮነ ኣብ ልዕሊ ጸሓይ ሓጢኣትና ክሓድጉልና ኢልና ንጽብጽቦም ክንደይ ነገራት እንተምጻእና ፋልሶ እዮም፣ ዘይጠቕሙ እዮም፣ ከንቱ እዮም፣ ክምሕሩ ይክእሉን እዮም፣ ከድሕኑ ይክእሉን እዮም። ምድሓን ናይ እግዚኣብሔር እዩ። ስለዚ እግዚኣብሔር ጥራይ እዩ ምሕረት ዝገብር፣ እግዚኣብሔር ጥራይ እዩ ሓጢኣት ዝሓድግ፣ እግዚኣብሔር ጥራሕ እዩ መንግስቲ ኣምላኽ ክህበና ዝኽእል። ናይ ዘለኣለም ህይወት ኣብኡ ጥራይ እያ ትርከብ። ናይ ዘለኣለም ህይወት ሰፈራ ኣብ ካልእ ኣይኮነን። እታ ኣብ ኣምላኽ ዝነበረት ህይወት ናባና ድማ ዝመጸት፣ ንዓና ኸኣ እተገልጸት፣ ረኺብናያ ኸኣ ኢሉ ዮሃንስ ክዛረብ ከሎ፣ እታ ናይ ዘለኣለም ህይወት ኣብ ኣምላኽ ጥራይ ከም ዘላ እዩ መስኪሩ። ኣብ ካልእ የላን፣ ኣብ መላእኽቲ የላን፣ ኣብ ጻድቃን የላን፣ ኣብ ካልኦት ቅዱሳን የላን። ናይ ዘለኣለም ህይወት ኣብ ኣምላኽ እያ ዘላ። ካብ ኣምላኽ እያ ትመጽእ። ናብ ኣምላኽ ተመልሰ ጥራይ ዝረኽባ እምበር፣ ኣብ ኣምላኽ ዘይተመልሰ ናይ ዘለኣለም ህይወት፣ ዘዌ ህይወት ክረክብ፣ ምሕረት ሕድገት ሓጢኣት ክረክብ ኣይክእልን። ኣብ ዝሓለፈ ክነግረኩም ከለኹ እንተዘኪርኩሞ፣ ኣይሁዳውያን ሓጢኣት ክሓድግ ዝኽእል መን ምዃኑስ ኣጸቢቖም ይፈልጡ ነይሮም እዮም። ጎይታናን መድሓኒናን የሱስ ክርስቶስ ነቲ መጻጉዕ ሰብኣይ ሓጢኣትካ ተሓዲጉልካ እዩ ምስ በሎስ ተቓዊሞሞ። ንምንታይ እዮም ተቓዊሞሞ? ብጀካ ኣምላኽሲ ሓጢኣት ክሓድግ ዝኽእል የለን፣ ንስኻ መን ኢኻ እዩ። ስለዚ ርዱኣት እዮም ነይሮም። በቲ ትምህርቲ ናይ ብሉይ ኪዳን ዝበሰሉ እዮም ነይሮም። ኣምላኽ ጥራይ እዩ ሓጢኣት ክሓድግ ዝኽእል ዝብል ነይሮም። የሱስ ክርስቶስ ኣምላኽነቱ ስለ ዘይተረድኦም። ስለዚ ኣምላኽ እዩ ንምድሓን ዝጽውዕ። እታ ምጽዋዕ ኣምላኽ እዩ ዝጽውዕ። ጻውዒት ናይ ኣምላኽ እዩ። ብዙሕ ዓይነት ጽዋዓ እዩ ዘሎ ኣብ መጽሓፍ ቅዱስ። እቲ ሓደ ጽዋዓ ናይ ምድሓን ጽዋዓ እዩ ማለት እዩ። ካልእ ጽዋዓታት ኣሎ፣ ንኣገልግሎት ጽዋዕ ኣሎ፣ ንሓዳር ጽዋዕ ኣሎ፣ ንሓዳር ዘይጽዋዕ እውን ኣሎ ማለት እዩ። ስለዚ ንሓዳር ጽዋዕ ኣሎ፣ ንኣገልግሎት ጽዋዕ ኣሎ፣ ንምድሓን ከኣ ጽዋዕ ኣሎ። ኣምላኽ እዩ እንታይ ዝገብር? ዝጽውዕ ማለት እዩ። ኣቦ ዘይጸውዖ ናባይ ኣይመጽእን ኢሉ። ስለዚ ጸዋዒ እግዚኣብሔር እዩ። ኣቱም ኣሕዋተይ፣ እናሓሰብኩሞ እናሓደርኩም ክትከዱ ከለኹም ናይ ኣምላኽ ምዃንኩምሲ ልብኹም ፍንጭሕ እናበለ ክሕጎስ እዩ ዝግባእ። ከመይሲ መን ኢኹም ንስኻትኩምስ? ህያው ኣምላኽ ሰማይን ምድርን ዝፈጠረ ጎይታ ንዓኻትኩም ካብ ካልኦት ፈልዩ ጸዊዕኩም፣ ጸዊዕኩም፣ ጽውዕኡ ሰሚዕኩም፣ ንምድሓን ጸዊዕኩም፣ ከድሕነኩም ጸዊዕኩም፣ ከኣ ኣድሒኑኩም። ሕድገት ሓጢኣት ሂቡስ ናይ ዘለኣለም ህይወት ሂቡኩም፣ ህያብ መንፈሱ ከኣ ሂቡ። ስለዚ እቲ ጽዋዕ ኣምላኽ ዘይጸውዖስ ክመጽእሲ ኣይክእልን። ስለዚ ኣምላኽ ይጸዋዕ እዩ። ቃል ኣምላኽ ክምህረና ከሎ ደጋጊምና ክነጽንዖ ከለና፣ በዝን በትን ኣብ ሓድሽ ኪዳን ይኹን ኣብ ብሉይ ኪዳን ክንርኢ ከለና፣ ኣምላኽ ባዕሉ ኢኒሼተር እዩ። እሱ እዩ ጀማሪ። ንኣብርሃምሲ እንታይ ኢልዎ? ከይፈለጥካኒ እየ ጸዊዐካ፣ ስም ክብረትካ ሂበካ። ንያዕቆብ ከምኡ ኢልዎ፣ ከይፈለጥካኒ ጸዊዐካ፣ ስም ክብረትካ ሂበካ። ንቂሮስ ኣብ ኢሳያስ ምዕራፍ 65 ዝሓለፈ ኣብ ጸሎት ተንብበልና ነይራ ግደይ። ንቂሮስ ንጉስሲ ኣነ እየ ጸዊዐዮ፣ ስም ክብረት ሂበዮ፣ ኣልዒለዮ፣ ኣነ ጸዊዐዮሲ ኣብ ቅድሚኡ መሸጎሪ ሓጺን ኣይክልክሎ፣ ኣኽራናት ኣይክልክልዎ፣ ዝገበሮ ዝደለዮ ምእንቲ ክገብርሲ ቅቡኤይ ቂሮስ ኣነ እየ ቀቢኤዮ ክሰርሕ፣ ኣነ እየ ጸዊዐዮ፣ ኣነ እየ ኮፍ ኣቢለዮ። ስለዚ ኣምላኽ ይጽውዕ እዩ። ስለዚ ንዓና ዝጸውዓና ንምድሓን እግዚኣብሔር እዩ። ስለዚ ጸዋዒ እግዚኣብሔር ምዃኑ እዩ ጴጥሮስ ኣብዚ ክነግሮም ከሎ፣ ኣብቲ ሓረግ ዘንበብናዮ፣ እግዚኣብሔር ኣምላኽና ዝጸውዖም ዘበሉ እዩ እቲ ተስፋ ኢልዎ። እቲ ተስፋ ምድሓን እግዚኣብሔር ንዝጽውዖም ዘበሉ እዩ። ሕድገት ሓጢኣት ናይ ዘለኣለም ህይወት ኣምላኽ ንዝጽውዖም ዘበሉ ከም ዝኾነ፣ እዚ ኣጸቢቕና ክንሕዞ ይግባእ። ቃል ኣምላኽ ከነንብብ ኢና ሕጂ። እቲ ጥቕስታት እግዚኣብሔር ንምድሓን ከም ዝጽውዕ ኣብ ሮሜ ቀዳማይ ምዕራፍ ንናይ ሮሜ ቅዱሳን ሃዋርያ ጳውሎስ ክጽሕፈሎም ከሎ፣ ካብ ጥቕሲ 1 ጀሚርና ክንርኢ ከለና፣ ካብ ጥቕሲ 1 ስጋዕ ጥቕሲ 5 ዘሎ ኣምላኽ ንጳውሎስ ንኣገልግሎት ከም ዝጸውዖ፣ ጽውዓ ንኣገልግሎት ከም ዝጸውዖ ንርኢ። ንሰብ ሮሜ ከነንብብ ከለና ምዕራፍ 1 ጥቕሲ 6 ምስ በጻሕና ኸኣ፣ ንስኻትኩም ከኣ ይብል፣ ምሳታቶም ጽዋዓት የሱስ ክርስቶስ ኢኹም። ኣብ ሮሜ ንዘለኹም እንታይ ኢልዎም? ጽዋዓትን ቅዱሳንን ፍቑራት ኣምላኽን ኩልኻትኩም፣ ካብ ኣቦና ኣምላኽን ካብ ጎይታና የሱስ ክርስቶስን ጸጋን ሰላምን ይሃልኹም። እዚ ጽዋዓ እዚ ንምንታይ እዮም ተጸዊዖም? ኣምላኽ ብጎይታና የሱስ ክርስቶስ ጸዊዕኩም ኢሎም ጸዊዕዎም። ንምንታይ ጸዊዕዎም? ምስቶም ቅዱሳን ክሰርዓኩም ጸዊዕኩም፣ ከድሕነኩም እዩ ጸዊዕኩም፣ ርስቲ ክህበኩም እዩ ጸዊዕኩም። ናይ ምድሓን ጽዋዓ ከም ዘሎ የርእየና ኣሎ። ኣብ ይሁዳ፣ ይሁዳ ሓንቲ ምዕራፍ እያ ዘላታ። ኣብታ ጥቕሲ 1 እንተርኢና፣ ይሁዳ ድማ ነቶም ዝጸሓፈሎም ሰማዕቱ ብኣምላኽ ዝተጸውዑ ንምድሓን ምዃኖም ኣብኡ ይነግረና። ይሁዳ ባርያ የሱስ ክርስቶስ፣ ሓው ያዕቆብን ናብቶም ጽዋዓት ብእግዚኣብሔር ኣቦና ፍቑራትን ንየሱስ ክርስቶስ እተሓለዉን ኢሉ፣ እቶም ዝደሓኑ ብኣምላኽ ተጸውዑ፣ ናይ ኣምላኽ ፍቑራት፣ ነታ ትመጽእ ዘላ ናይ ዘለኣለም ተስፋ ኸኣ ዝተሓለዉ ምዃኖም ይነግረና ኣሎ። እግዚኣብሔር ይመስገን፣ ምድሓንና ሕልው እዩ። ኣሜን። ምድሓነይ ከይትሞልቀኒ ኢልካስ ለይትን መዓልትን ድቃስ እትስእነላ ኣይኮነትን። ሓላዊኻ ኣይታኸስን እዩ። ኣሜን። ናይዚ ናይ ግዜኡ ናይ ስጋ ናይ ማኪና ሓደጋ፣ ናይ ውግእ ሓደጋ ወይ ናይ ገለ ንዕኡ ጥራይ ኣይኮነን ኣምላኽ ሓላዊና። እቲ ዝሕልወና ንምድሓንና እውን ዝሕሉ ኣብ ኢደይ ኣትየን እየን ኢሉ። ኣነ ጓስአን እየ እሞ ነተን ኣባጊዐይ ኣብ ኢደይ ኣትየን እየን። ኣብ ኢደይ ዝሃበኒ ኸኣ ኣቦይ እዩ። እቲ ኣብ ኢደይ ዝሃበኒ ኣቦይ ስለ ዝኾነ ካብ ኢደይ ከኣ መንዚዑ ከውፅአን ዝኽእል ዋላ ሓደ የለን። ኣቦ ጸዊዑን ወዱን የሱስ ክርስቶስ ኣብኡ ክንነብር፣ ኣብ ወዲ ኣባና ክነብር ምስ ተዋሃብናሲ የሱስ ነቲ ምድሓንና ይሕልዎ ማለት እዩ። ካብቲ ናይ ጎይታ ስፍራ፣ ካብ ኣጸድ እግዚኣብሔር፣ ካብቲ ናይ ምድሓንና ነገር ነቒሉ ካብ ሱርና ከውፃና ዝኽእል ሲ ካብ ኣምላኽ ዝሕይል ዋላ ሓደ የለን። ዮሃንስ እውን ኣብ መልእኽቲ ኣምላኽ ይሕልዎም ስለ ዝኾነስ እቲ እኩይ ኣይክትንክፎምን እዩ ኢሉ እቲ ቃል ኣምላኽ ይነግረና። እኩይ ሰይጣን ማለት እዩ። ሰይጣን እኳ ምስ ናይዚ ኩሉ ሓይሉ ካብ ኢድ እግዚኣብሔር ኣምላኽ መንዚዑ ከውፃና ከም ዘይክእል ይነግረና። ንሱ ዘይሕልወና እቲ ፃውዒት ኣምላኽ ጽኑዕ ኮይኑ ኣምላኽ ዘይሕዘና እንተዝኸውን ሰይጣን ካባይን ካባኻትኩምን ይሕይል፣ ይብርትዕ፣ ቀደም ኣጥፊኡና ምሃለወ። ሓለዋ ኣምላኽ ግን ኣጽኒዑና ኣሎ። ክብሪ ንኣምላኽ ይኹን። ስለዚ እዚ ክነግረና ከሎ ናብቶም ጽዋዓት ብእግዚኣብሔር ኣቦና ፍቑራት ኢሉ ይሁዳ ይነግረና። ፃውዒት ናይ ምድሓን ከም ዘሎ ኣብ ገላትያ እውን ሃዋርያ ጳውሎስ 5ይ ምዕራፍ ጥቕሲ 13 ኣሕዋቴ ንስኻትኩም ንሓርነት ጽዋዓት ኢኹም ይብለና። እሞ ንሓድሕድኩም ብፍቕሪ ተገዛዝኡ እምበር ነቲ ሓርነት ንስጋ ምኽንያት ኣይትግበርዎ። ጎይታ ክጽውዓና ከሎ ከም ዝጸውዓና ንስኻትኩም ጽዋዓት ኢኹም። ነቲ ጥቓኹም ዘሎ ንስኻ ጽውዕ ኢኻ በልዎ። ጽውዕቲ ኢኺ። ስለዚ ጻውዒት እዚ ናይ ሰብ ጻውዒት ኣይኮነን። ኣብ ዓድና ልሙድ እዩ ክትጽውዕ ከለኻ ወከለ ትብል ኣይኮነን። ወከለ ኣብ ሃገረ ሰብ ኣብቲ ጉስነት ተኸድኩም እሞ እቲ ድምፂ በቲ ናይ መቓልሕ ገለ ስለ ዘሎ ያው ስኹል እዮም። ከለ፣ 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 ከለ ምላሽ የብ ኣለኹ መን ኢኻ እየ፣ መን ኢኻ እየ ይብልካ። ስለዚ እቲ ጽዋዓ ናይ ኣምላኽ ግን ሰሚዕናዮ። ጽዋዓ ናይ ኣምላኽ መጺእና። ክጽዋዓካ ከሎ እግዚኣብሔር ብሽምካ ጸዊዑ። ብሽምክ ጸዊዑ። እግዚኣብሔር ብሽምካ ይጸዊዕካ በሎ ነቲ ጥቓኹም ዘሎ ብሽምክ ይጸዊዑ። እግዚኣብሔር ብሽምካ ይጸዊዕካ፣ ንምድሓን ጸዊዕካ። ስለዚ ኣብ ገላትያ ክብለና ከሎ ከዓ ክጽዋዓና ከሎ ንምንታይ ከም ዝጽዋዓና ይነግረና። ንሓርነት ይጸዊዕኩም፣ ንምድሓን እዩ፣ ንሕድገት ሓጢኣት እዩ፣ ንናይ ዘለኣለም ህይወት እዩ ጸዊዕኩም ኢሉ እቲ ቃል ኣምላኽ ይነግረና። ኣብ ዕብራውያን እውን እንደገና ደጊሙ ምዕራፍ 3 ካብ 1 ስጋዕ 2 ዘሎ፣ ስለዚ ኸ ኣቱም ካብቲ ሰማያዊ ጽዋዓ ግደ ዘለኩም፣ ኣቱም ካብቲ ሰማያዊ ጽዋዓ ግደ ዘለኩም ቅዱሳን ኣሕዋተይ፣ ሰማያዊ ጽዋዓ እዩ እውነት ናይ ኣምላኽ ጽዋዓ። እንታይ ኢሉ ጸዊዕዎ? ሰማያዊ ጽዋዓ ግደ ዘለኩም። እግዚኣብሔር ክጽዋዓካ ከሎ ሲ ናበይ እዩ ጸዊዕና? ናብ ርስቲ ቅዱሳን እዩ ጸዊዕና። በቲ ሰማያዊ ጽዋዓ ክጽዋዓና ከሎ ንናይ ዘለኣለም ህይወት እዩ። ግደ ዘለና፣ ርስቲ ዘለና፣ ቦታ ዘለና፣ ሽመት ዘሎና፣ ርስቲ ዘሎና ገይሩ ከም ዝጸዋዓና ይነግረና። እዚ ጎይታ ክጽውዕ ከሎ ዝተፈላለየ ኣብ ብሉይ ኪዳን ክንርኢ ከለና ሙሴ ተጸዊዑ፣ ዳዊት ተጸዊዑ፣ ኣብርሃም ተጸዊዑ፣ ዳንኤል ተጸዊዑ፣ ኩሎም ተጸዊዖም። ተጸውዕሉ ጽዋዓ ንኣገልግሎት ከም ተጸውዑ ንርኢ። ክልተ ሰለስተ ዓይነት ጽዋዓ እዩ ዘሎ። ስለዚ ንሕና ሓደ ጽዋዓ፣ ቀዳማይ ጽዋዓ ግን ሓባራዊ ጽዋዓ እዩ፣ ኮመን ንኹላትና እተጸዋዕናሉ ጽዋዓ ንምድሓን። ኣብቲ ናይ ኣገልግሎት ክፈላለ ክእል እዩ ማለት እዩ። ናይ ምምራሕ ጽዋዓ ኣሎ፣ ናይ ካልእ ኣገልግሎት ጽዋዓ ኣሎ፣ በበይኑ ዓይነቱ ጽዋዓ፣ ናይ ሃዋርያዊ ጽዋዓ ኣሎ፣ ናይ ነቢ ጽዋዓ ኣሎ፣ ናይ ፓስተር ናይ ጉስነት ጽዋዓ ኣሎ፣ ናይ ወንጌላዊ ጽዋዓ ኣሎ፣ ናይ መምህር ጽዋዓ ኣሎ። እቲ ኣገልግሎት ንኣገልግሎት ዝጽዋዕ ጽዋዓ ኣሎ። እቲ ሓደ ኮመን፣ እሱ ስፐሲፊክ እዩ። እዚ ኮመን ንዛረበሉ ዘለና፣ ነንብበን ዘለና ጥቕስታት ንሪአን ዘለና ግና እቲ ኮመን ዝኾነ ጻውዒት ንኹላትና ንምድሓን ዝጸዋዓና፣ ንዓይ ተጸዋዕ ኩላ መስፍን ኢሉ ዝጸዋዓኒ ማለት እዩ ብሽመይ። ንኣልማዝ ኢሉ ዝጸዋዓ፣ መርሃዊ ኢሉ ዝጸውዕ ማለት እዩ። ነፍሲ ወከፍና በብሽምና ሲ ዝጸዋዓና ንምድሓን ሓደ ዓይነት ጽዋዓ፣ ምፍልላይ ዘይብሉ ጽዋዓ። ንኣይሁዳዊ ንጽርኣዊ ንኹሉ፣ ነቲ ዝሰምዕ ዝነበረ ኣይሁዳዊ ንወለዶ ንድሕሪኦም ዝመፁ ኣብ ርሑቕ ንዘለዉ ንኣሕዛብ ንኹሎም ንዓና እውን ዝበፅሐ ጽዋዓ፣ ኮመን ጽዋዓ፣ ናይ ኮመን ግሬስ፣ ንምሕረትን ንጸጋን ንምድሓን ዝተጸዋዕናዮ ጽዋዓ ከም ዘሎ እዩ ሃዋርያ ጴጥሮስ። እዚ ምድሓን ዝስንዓኹም ንኹሎም እግዚኣብሔር ዝጸውዖም ዝኾነ ሕድገት ሓጢኣትን ህያብ መንፈስ ቅዱስን ሲ ንኹሉ ብሓባራዊ ዝኾነ ጽዋዓት ተጸውዐ እግዚኣብሔር ዝጽውዖ ይጸውዕኩም ኣሎ እግዚኣብሔር ኢሉ ክዛረቦም ከሎ ንርኢ። ኣብ ዕብራውያን ከምኡ ኢሉ ሰማያዊ ጽዋዕ ኢልዎ። ኣብ ኤፌሶን 1 ጥቕሲ 18 ድማ እሞ ኣዒንቲ ልብኹም በሪሁ ተስፋ ጽዋዓኡ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ። እዛ ጽዋዓ እዚኣ ከነጽንዓን ክንፈልጣን እግዚኣብሔር ይደልየና። ብዛዕባ ምድሓንና ጸቢቑ ክርዳእና እዩ ዝደሊ እግዚኣብሔር። ነዛ ጽዋዓ እዚኣስ ከተለልይዋን ክትፈልጥዋን፣ ምዕማቋን ምስፋሓን ፍቕሪ ኣምላኽ ዘለዋ እያ፣ ምሕረት ኣምላኽ ዘለዋ እያ፣ ጸጋ ኣምላኽ ዘለዋ እያ። እዛ ጻውዒት ኣምላኽ ብምሉኣ ክትርእይዋ እሞ ኣዒንቲ ልብኹም በሪሁሲ ነታ ጽዋዓኹም ምስ ፈለጥኩማ ምስ ረኣኹማንሲ ንእግዚኣብሔር ስግደት ክትብዎ፣ ንእግዚኣብሔር ኣምልኾ ክትብዎ፣ እዛ ጽዋዓ እዚኣ ክትፈልጥዋ ኢሉ ድማ ንተስፋ ጽዋዓኡ ከም ተጸዋዕና ይነግረና። ንጢሞቴዎስ እውን ክጽሕፈሉ ከሎ ካልኣይ ጢሞቴዎስ ምዕራፍ 1 ጥቕሲ 9 ኣምላኽ ብፍቓድ ርእሱ በቲ ብክርስቶስ የሱስ ቅድሚ ዘመናት ዓለም እተዋህበና ጸጋ ኣድሓነና፣ ብቕዱስ ጽዋዓ ጸዋዓና እምበር ይብል። ስለዚ ብቕዱስ ጽዋዓ ከም ዝጸዋዓና ዘገርም ነገር፣ እቲ ጽዋዓ ናይ ኣምላኽሲ ኣብ ናይ ማንም ሰብ ኳሊፊኬሽን ዝተመስረተ ኣይኮነን። መን ኢኻ፣ መንነትካ፣ ጽቡቕ ግብሪ ወይ ጽቡቕ መልክዕ ወይ ጽቡቕ ካብ ዝነኣድ ወለዶ ወይ ዓሌትካ ብዝኾነ ነገር ኳሊፊኬሽን ተጸብጺቡ ዘይኮነ። እዚኣሲ እታ ጻውዒትሲ ምንም ነገር ክትብላ ዘይትኽእል፣ ከምዚኣን ከምዚኣን ኢልካ ከተማኻንየላ ዘይትኽእል፣ ብምልእታሲ ኣብ ኣምላኽ እተወከለት፣ ኣምላኽ ባዕሉ ኣንቂዱ ከም ፍታው ፍቓዱ ዝጸውዓካ ምዃኑ፣ እግዚኣብሔር እንታይ ኢኻ ርኢኻለይ ጸዊዕካ እናበልካስ እናተገረምካ ትነብረሉ ህይወት እዩ ክርስትና ማለት እዩ። እቲ ምድሓንና ንኣምላኽ ክንዝክር ከለናስ ንምንታይ እዩ ጸዊዕኒ ክንብል፣ በቲ ናቱ ሓሳብ፣ በቲ ልዑላዊ ፍቓዱ እዩ ጸዊዕና እምበር፣ ንሕና ደቂ ከለ ስለ ዝኾንና ወይ ኣቦናን ኣዴናን ብሩኻት ስለ ዝነበሩ፣ ቻሪተብል ስለ ዝኾኑ፣ ፍቱዋት ስለ ዝነበሩ፣ ወይ ገለ ናታቶም ዶ ንኸውን፣ ገለ ንብሎ የብልና። ዋላ ጸሎት ንብሎ ነገር፣ ናይ ጸሎት ከምዚ ኣድሒኑኒ ንብሎ እውን ኣይኮነን። ኣምላኽ ብልዑላዊ ፍቓዱ ፒክ ገይሩና። ኣምላኽ ይመስገን። ኣልዒሉና፣ ጸዊዑና ማለት እዩ። ክብሪ ንኣምላኽ ይኹን። ስለዚ እዚ ክነግረና ከሎ፣ እቲ ጻውዒትናስ መዓስ ከም ተፈጸመ ኸኣ ይገርመና። ቅድሚ ዘመናት ዓለም እዩ ጸዊዑና። ኣብቲ ሓሳብ ኣምላኽ ከይተፈጠርና ከለና፣ ኣብ ማህፀን ኣዴና ድቂ ከይኮንና ከለናስ ኣብቲ ሓሳብ ኣምላኽሲ ነይርና። ኣብ ድቂ ምስ ኮንና ኸኣ ኣምላኽ ይፈልጠና፣ ምስ ተወለድና ድማ ይፈልጠና፣ ካበይ ናበይ ከም ንኸይድ ይፈልጥ እሞ፣ ቅድም ኣትሒዙ ነዚ መደብ እዚ ዝመደበና ምዃኑ እዩ እቲ ቃል ኣምላኽ። ቅድሚ ዘመናት ዓለም እተዋህበና ጸጋ፣ ብቅዱስ ጽዋዓ ጸዊዑ በቲ እዋኑ ኸኣ ነዚ ጸጋ እዚ ክንቅበሎ ዝገበረና ኣምላኽ ከም ዝኾነ ይነግረና። ኣብ ቀዳማይ ቆሮንቶስ ምዕራፍ 1 ጥቕሲ 26፣ ኣሕዋተየ፣ ኣብቲ ጽዋዓኹም እሞ ተመልከቱ፣ ኣብቲ ጽዋዓኹም እሞ ተመልከቱ። ብዙሓት ብስጋ ለባማት፣ ብዙሓት ስልጡናት፣ ብዙሓት ጭዋታት ኣይተጸውዑን። እቲ ናይ ዓለም ጥበብን ፍልጠትን ከንቱ ክገብር ኢሉስ ንጥበብ እዛ ዓለም እዚኣ ዘይኮነስ ንዕሽነት እዛ ዓለም እዚኣ ሓረየ ኢሉ ቃል ኣምላኽ። ንዓና ከም ዝጸውዓና፣ ንድኹማት ከም ዝጸውዐ፣ ኣምላኽ ከም ዝረኣየናን ከም ዝዘከረናን ኢና ንርኢ ማለት እዩ። ሰብ ብግብሩ፣ ብወለዱ፣ ብጻዕሩ መንግስቲ ኣምላኽ ከም ዘይወርስ እዩ ቃል ኣምላኽ ኣጸቢቑ ዝምህረና። ሓደ እኳ ከይምካሕሲ፣ ካብ ግብሪ ኣይኮነን፣ ብእምነት ብጸጋ ኢኹም ዝደሓንኩም፣ እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን ይብለና። ምድሓን ውህበት ኣምላኽ እዩ። ኣምላኽ ፈትዩ ወይ ብፍታው ፍቓዱ እዩ ዘድሓነና እምበር፣ ንሕና ስለ ዝደለና ወይ ስለ ጽቡቕ ግብርና ኣይኮነን ኣምላኽ ዘድሓነና። ቃል ኣምላኽ ክነግረና ከሎ፣ ንሕና ገና ሓጥኣን ከለና፣ እወ፣ ንሕና ገና ዓመጽቲ ከለና እዩ ክርስቶስ ኣብ ክንዳና፣ ኣብ ክንዲ ዓመጽቲ ህይወቱ ሂቡ ካብ ሓጢኣት ዘድሓነና። ኣምላኽ ከኣ እታ ፍቕሩ በዚኣ ኣርእዩና ኣብ ሮሜ 5 ምዕራፍ። ኣብ ኤፌሶን እውን ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን፣ ንሕና በቲ ኩሉ ከምቲ ምኽሪ ፍቓዱ ሓሳቡ ዝገብር ቀደም እተመደብና፣ ነቲ ዕድል ርስቲ ብእኡ ረኸብናዮ ኢሉ ክነግረና ከሎ፣ ከምቲ ምኽሪ ፍቓዱ ብሓሳቡ ዝገብር ቀደም እተመደብና። እግዚኣብሔር ክመክር ከሎሲ፣ ኣብ ዘመናት ኩሉ፣ እዚ ኩሉ ዓመታት ዝሓለፈ እግዚኣብሔር በይኑ ከሎ ክመክር ከሎስ፣ መስፍን ዝበሃል በዚ ግዜ እዚ ክመጽእ እዩ ኢሉስ ሓሲቡ። ኣብቲ ምኽሩ ነይረ ማለት እዩ። ኣብቲ ምኽሩ ነይርኩም። ምኽሩ መኺሩስ እቲ ግዜ ምስ ኣኸለ ኸዓ ጸዊዑ ብጸግኡ ኣጸዲቑ ናቱ ገይሩ እግዚኣብሔር። ከምኡ ከም ዝገበረልና ኣብዚ ኤፌሶን ከምቲ ምኽሪ ፍቓዱ ሓሳቡ ዝገብር ቀደም እተመደብና ነቲ ዕድል ርስቲ ብእኡ ረኸብናዮ። ንስኻትኩም እውን ኣቱም ኣሕዛብ ብእኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ብእኡ እውን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም። ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ ይብለና። ኣብ ሮሜ ክነግረና ከሎ ኸዓ ጽዋዓ ኣምላኽ ካብ ቀደም ኣምላኽ ዝመደቦ ምዃኑ እሞ ኣምላኽ ብፍሉይ ጻውዒት ብሰማያዊ ጻውዒት ከም ዝጸዋዓና ከም ዘጽደቐናን ከም ዘኽበረናን እቲ ቃል ኣምላኽ ይነግረና። ኣብ ሮሜ 8 ምዕራፍ ነቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ፣ ከም ምኽሩ፣ ምኽሪ ኣምላኽ እዩ። ምኽሪ ሰብ የብሉን። ምኽሪ ዝኾነ ነገር የብሉን። ናይ ምድሓና ነገር ምኽሪ እግዚኣብሔር ጥራይ እያ። ንየሱስ ክርስቶስ ንወዱ ክልእኮ ኣብ መስቀል ክመውት ምኽሪ እግዚኣብሔር እዩ። ናይ ሓጢኣትና ዋጋ ክኽፈል ምኽሪ እግዚኣብሔር እዩ። ካብ መጀመርያ ኣትሒዙ ኣዳም ምስ ወደቐ ንሱ ሸኾናኻ ክነክስ እዩ፣ ንስኻ ኸዓ ርእሱ ክትጭፍልቕ ኢኻ ከም ተባህለ፣ ልክዕ እቲ ካብ መጀመርያ ኣትሒዙ ምዕራፍ 3 ዝተባህሎ ብነቢያት እውን ተነግረ ግዜኡ ምስ ኣኸለ ወዲ ኣምላኽ የሱስ ክርስቶስ መጺኡ ንሰይጣን ርእሱ ጨፍሊቑ ናይ ምድሓን መንገዲ ከፊቱ። እዚ ኩሉ ምኽሪ ኣምላኽ እዩ። ምስ ነቢያት ኣይተማኸረን፣ ምስ ጻድቃን ኣይተማኸረን፣ ምስ መላእኽቲ ኣይተማኸረን፣ ምስ ዝኾነ ሰብ ኣይተማኸረን፣ ምስ ማርያም ኣዲኡ እውን ኣይተማኸረን ወዲ ኣምላኽ ኢየሱስ ክርስቶስ። ስለዚ ኣምላኽ ዝመደቦ ዕዩ ክገብር ስለ ዝፈቐደ ናይ ምድሓንና ነገር እግዚኣብሔር ባዕሉ ጀሚሩ፣ ባዕሉ ኸዓ ደምዲሞ። ነቶም ዝድሕኑ ዝጽውዖም እውን ንሱ እዩ። ነቶም ቅድሚ ምስራት ዓለም ዝመደቦም ከዓ ግዜኡ ምስ ኣኸለ ጸዊዑ ከዓ ምድሓን ይህቦም ኣሎ። እቲ ቃል ኣምላኽ ከምቲ ምኽሩ፣ ከም ምኽሩ እውን እተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና። ነቶም ቀደም ዝፈለጦም ንሱ ንብዙሓት ኣሕዋት በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። ነቶም ቀደም ዝመደቦም ንኣታቶም ጸውዖም፣ ነቶም ዝጸውዖም ንኣታቶም ኣጽደቖም፣ ነቶም ዘጽደቖም ንኣታቶም ኣኽበሮም ኢሉ እቲ ቃል ኣምላኽ ይነግረና። ኣብ ካልኣይ ጢሞቴዎስ እውን ሃዋርያ ጳውሎስ ደጊሙ ምዕራፍ 1 ጥቕሲ 9 ኣምላኽ ብፍቓድ ርእሱ ይብለና፣ በቲ ብክርስቶስ የሱስ ቅድሚ ዘመናት ዓለም እተዋህበና ጸጋ ኣድሓነና። ቅድሚ ዘመናት ዓለም እተዋህበና ጸጋ ኣድሓነና። ብቅዱስ ጽዋዓ ጸውዓና እምበር ብግብርና ኣይኮነን ይብል። ኣብ ተሰሎንቄ እውን ከምቲ ትፈልጥዎ ነቲ መንግስቱን ክብሩን ዝጸውዓኩም ኣምላኽ ብቑዓት ኮይንኩም ክትመላለሱ ነፍሲ ወከፍኩም ከም ኣቦ ንውሉዱ ከመይ ጌርና ንምዕደኩምን ነፋጥነኩምን ንምስክረልኩምን ነበርና። ንመንግስቱን ክብሩን ዝጸውዓኩም ኣምላኽ ኢሉ ድማ ኣብዚ ሃዋርያ ጳውሎስ ንሰብ ተሰሎንቄ ዝጸሓፎ ካልኣይ ምዕራፍ ቀዳማይ ተሰሎንቄ ካብ 11 ክሳብ 12 ይነግረና። ዘገርም ነገር ክሳብ ሕጂ ዘይርድኣኒ ክርድኣኩም እውን ንዓኹም ኣይጽበን እየ። ንዝኾነ ሰብ ክርድኦ ኣይክእልን እዩ። እዚ ኣነ ዝዛረቦ ዘለኹ ምስጢር ንማንም ሰብ ኣይርድኦን። ኮለል ክትብል ኢኻ ትውዕል ማለት ሰብ ኣይርድኣኒ እንድሕር ኢልካ። እዚኣ እያ እታ ቃል ኣምላኽ ተጻሒፋ ዘላ ከማይ። ምዕራፍ 9 ከኣ ኣንብብዎ እሞ ሮሜ ምስ ከድኩም ከኣ እሞ ናይ ጎያዪ ኣይኮነን፣ ናይ ጸዋዒ እዩ። ካብቲ ዝጽውዕ እዩ፣ ካብቲ ዝገብር ኣይኮነን ኢሉ። ኤሳውን ያዕቆብን ኣብ ማህፀን ከይተወልዱ ከለውስ ኣምላኽ ባዕሉ ብልዑላዊ ፍቓዱ ንያዕቆብ ከም ዝሓረየ፣ ንያዕቆብ ኣፍቀርኩ፣ ንኤሳው ግና ገና ህፃናት ከለዉ ገና ከይተወልዱስ ብምሕራይ ምእንቲ ክጸንዕ እቲ ጽድቂ ኣምላኽ ዝመደቦ ዝገብር ልዑላዊ ምዃኑ ምእንቲ ክፍለጥሲ፣ ከምቲ ኣብ ሃዋርያ ጳውሎስ ኢልዎ ዘሎ፣ ወይ ጋዶ ስሩሕ ዶ ንሰራሒኡ ከመይ ጌርካ ምስ ጌርካ ትሰርሓኒ ክብሎ ይኽእል እዩ ከም ዝበሎ፣ እግዚኣብሔር ፍተው ጽሉ ቅድሚ ምስራት ዓለም ይፈልጠኩም ከም ዝነበረ እሞ ግዜኡ ምስ ኣኸለ ብቅዱስ ጽዋዓ ጸዊዑ ከም ዘድሓነና እቲ ቃል ኣምላኽ ከምኡ እዩ ዝነግረና ማለት እዩ። ኣብ ሮሜ 9 ምዕራፍ ጥቕሲ 23 ከነንብብ ከለና፣ እዚ ኸኣ ይብል፣ ነቶም ቀደም ንኽብሪ ዘዳለዎም ኣቑሑ ምሕረት፣ እቲ ሃብቲ ክብሩ ምእንቲ ከፍልጦም፣ ነቶም ቀደም ዝመደቦም ንኽብሪ ዘዳለዎም ኣቑሑ ምሕረት፣ ንምሕረት፣ ወእግዚኣብሔር ይመስገን። ናይ ምሕረት ግደ ክህልወና እግዚኣብሔር፣ ኣሜን። ናይ ቁጥዓ ግደ ክህልወና እግዚኣብሔር ስለ ዘይገበረ ስሙ ይባረኽ። ኣሜን። ንምሕረት እግዚኣብሔር ስለ ዝተሓፀና ክብሪ ንእግዚኣብሔር። ኣሜን። ንምድሓን ናይ እግዚኣብሔር፣ ንሕድገት ሓጢኣትን ንህያብ መንፈስ ቅዱስን ዝተሓረና ዝተፀዋዕና ስለ ዝኾንና ክብርን ምስጋናን ንእግዚኣብሔር ይግብኦ እዩ። ምድሓን ብሕርየት ጸጋ እዩ። ኣሜን። ምድሓን ብሕርየት ጸጋ እዩ እምበር ብግብሪ ኣይኮነን። ንኽብሪ ዘዳለዎ ማቑሑ ምሕረት ስለ ዝገበረና ክብሪ ኩሉ ንእግዚኣብሔር ኣምላኽና ይኹን። ክብሪ ንጎይታ ይኹን። ስለዚ ኣብዚ ቃል እዚ ሃዋርያ ጴጥሮስ ክሰብኽ ከሎ እዚ ሕድገት ሓጢኣትን ህያብ መንፈስ ቅዱስን ሲ እግዚኣብሔር ኣምላኽና ንዝፅውዖም ዘበሉ እዩ ክብል ከሎ ብዛዕባ እዚ እዩ ዝዛረብ ዘሎ ማለት እዩ። ንሓዞ። ድሕሪኡ ካብኣ ቀፂሉ ዝበላ ኣዝያ ተደንቕ ቃል ኣብታ ጥቕሲ ዘንበብናያ ጥቕሲ 39 ኣብ ግብሪ ሃዋርያት ካልኣይ ምዕራፍ ናይ ጴጥሮስ ስብከት ኩሉ ኣይተጻሕፈን። ኩሉ ከም ዘይተጻሕፈ ካብኡ ነጊሩና ኣሎ። እታ ጥቕሲ እንታይ ትብል? ኣብ ጥቕሲ 40 ዘላ "ካብዚ ቄናን ወለዶ እዚ ደሓኑ" እናበለ ኸዓ ብዙሕ ካልእ ቃል መስከረሎምን መዓዶምን ይብለና። ስለዚ ሃዋርያ ጴጥሮስ በታ መዓልቲ በዓል 50 ዝሰበኾ ክሳዕ ሕጂ ድማ ክንሪኦ ዝጸናሕና እቲ እተጻሕፈ ጥራይ ከም ዘይነበረ ወንጌላዊ ሉቃስ ኣብቲ ዝሃቦ ጸብጻብ ብዙሕ ካልእ ቃል መስከረሎምን መዓዶምን ብዝብል ሓረግ ገይሩ ኣሚቱልና ከም ዘሎ ነቕልበሉ። ስለዚ ብዙሕ ቃል ክብል ከሎ ክንደይ ማለት እዩ? ብዙሕ ተዛሪቡ ኣሎ። ድሕሪ ስብከቱ ጴጥሮስ ዘይተጻሕፈ ብዙሕ ነገር ከም ተዛረበ እቲ ነገር ብዙሕ ካልእ ቃል ኣብዚ ዘይተጻሕፈ ኸዓ መስከረሎምን መዓዶምን ኢሉ ይነግረና። ማለት ሃዋርያ ጴጥሮስ ድሕሪ ስብከቱ ግዜ ወሲዱ ብብዙሕ ቃላት ከም ዝመዓዶምን ከም ዝመስከረሎምን እዩ ዘርእየና ዘሎ። ማለት ድሕሪ እቲ ዝረኣናዮ ስብከቱ ካልእ ብዙሕ ዝርርብን ማዕዳን ምስክርነትን ከም ዝነበረ እዩ ዝእምተልና። እቲ ሕመረት ናይቲ ማዕዳን ምስክርነትን እንታይ ከም ዝነበረ ክነግረና ከሎ ኸዓ ካብዚ ቄናን ወለዶ እዚ ደሓኑ ናይቲ ኩሉ ዝርርብ ጠቕሊሉ ክነግረና ከሎ እቲ ቀንዲ መልእኽቱ ካብዚ ቄናን ወለዶ እዚ ደሓኑ እናበለ ብዙሕ ቃል ከም ተዛረበ ነቲ ብዙሕ ቃል እትጥቕልሎ መልእኽቲ እታ ሕመረት እታ ቴማ ናይቲ ዝዛረቦ ዝነበረ ሃዋርያ ጴጥሮስን እቶም ምስኡ ዝነበሩ ሃዋርያትን ካብዚ ቄናን ወለዶ እዚ ደሓኑ ዝብል። ኣብዚ ጥቕሲ እዚ እቲ ቄናን ዝብል ቃል ኣዝዩ ከነስተውዕለሉ ዝግባእ ቃል እዩ። እዚ ቄናን ዝብል ቃል ካብቲ ኣስኮሊዮስ ዝብል ናይ ግሪክ ቃል ዝተተርጎመ ክኸውን ከሎ ኣስኮሊዮስ ዝብል ቃል ክትርጎም ከሎ ድማ ጎባጥ፣ ዘይቀንዐ፣ ዘባል፣ ቄናን ዝብል ትርጉም ዝሓዘ እዩ። እዚ ቃል እዚ ኣብ ናይ ኣዕጽምቲ ሕክምና ሓኻይም ዝጥቀምሉ ዝውቱር ዝኾነ ናይ ሕክምና ቃል እዩ ነይሩ። ቄናን ዝብል ዝጎበጠ ወይ ከዓ ዲስፎርምድ ንዝኾነ ዓጻጽምቲ ሰብ ማለት ከምቲ ክኾኖ ዝግብኦ ኮይኑ ዘይዓበየ እተጠማዘዘ ዓጻጽምቲ ሰብ ንምግላጽ ዝጥቀምሉ ዝነበሩ ቃል እዩ። ክጥቀሙ ከለዉ እቶም ሃዋርያት መሪጾም እዮም ነቲ ቃል ኣእትዮሞ ዘለዉ ምእንቲ ክገልጽዎ። ሃዋርያ ጴጥሮስ ኮነ ካልኦት ሃዋርያት ጎይታናን መድሓኒናን የሱስ ክርስቶስ እውን ባዕሉ ናይቶም ኣብ ኣምላኽ ዘይተመልሱ ሓጥኣን ነቲ ኩነታት ነፍሶም እንታይ ከም ዝመስል ንምግላጽ እዚ ቃል እዚ ተጠቒሞምሉ ኣለዉ። እቶም ፍርሃት ኣምላኽ ዘይብሎም ናብ ኣምላኽ ዘይተመልሱ ሰባት ኣብቲ ነፍሶም፣ ኣብቲ እምሮኦም፣ ኣብቲ ተሓሳስቦኦም፣ ኣብቲ ርእዮተ ዓለሞም ምስቲ ናይ ኣምላኽ ሓሳብ ኣመናጺርካ ክረአ ከሎ ኣብቲ ውሽጢ ነፍሶም ሓሳብ ፍቓዶም ስምዒቶም ሒዙ ዘሎ ነፍሶም ጎባጣት፣ ቄናናት፣ ዘይቁኑዓት፣ መገዶም ዝዘንበለ ምዃኖም እዩ ዘርእየና ዘሎ። ሃዋርያ ጳውሎስ እውን ኣብቲ ንቅዱሳን ኤፌሶን ዝጸሓፎ መልእኽቱ ንሰብ ኤፌሶን ብመገዲ ኣህዛብ ከይከዱ ክምዕዶም ከሎ፣ እቲ ኩነታት ህይወት ናይቶም ኣህዛብ ከመይ ከም ዝመስል ገሊጽዎ ኣለዎ። ከምቲ ኣህዛብ ብናይ ኮንቲ ሓሳቦም ዝመላለሱ ከይትመላለሱ ይብሎም። እቲ ናይ ኣህዛብ ሓሳብ ከንቱ ከም ዝኾነ ይነግር። እቲ ከንቱ ዝብል ቃል ክትርጎም ከሎ ዝተበላሸወ ሓሳብ፣ ዝመሽመሸ ሓሳብ፣ ምድርባይ እንተዘይኮይኑስ ንምንም ነገር ዘይጠቅም ሓሳብ ዝብል ሓሳብ ዝሓዘ እዩ። ሃዋርያ ጳውሎስ ናይቶም ዘይደሓኑ፣ ብመንፈስ ቅዱስ ዘይተመልኡ፣ ዘይተሓደሱ ሰባት እቲ ኣተሓሳስቦም ከንቱ ከም ዝኾነ ምስ ነገረ፣ እቲ ሓሳቦም ከብርሆ ከሎ ከምዚ ይብል፣ ንሳቶም ብሰሪ ትሪ ልቦምን ብሰሪ እቲ ኣባታቶም ዘሎ ድንቁርናን ኣእምሮኦም ጸልሚቱ። ስለዚ ናይ ዘይደሓኑ ሰባት ኣእምሮ ጸልማት እዩ። ናይ ዘይደሓኑ ሰባት ኣእምሮ ኮንቱ እዩ። ካብ ህይወት ኣምላኽ ርሒቖም ናይ ዘይደሓኑ ኣእምሮ ሰባት ድንዙዝ እዩ። ስለዚ በቲ ድንዙዝ ኣእምሮኦም፣ በቲ እተጠዋወየ ቄናን ኣእምሮኦም፣ ቄናን ነፍሶም፣ በቲ እተጠማዘዘ ዝጎበጠ፣ ኣብቲ ውሽጢ ነፍሶም ዝጎበጥዎ፣ በቲ ጎባጥ ኣተሓሳስብኦም ክሓስቡ ከለዉ ኸዓ ስስዐ፣ ርኽሰት ዘበለ ንምግባር ናብ ዕብዳን ተፈነዉ ምዃኖም እቲ ቃል ኣምላኽ ይነግረና። ኣብ ኣምላኽ ዘይተመልሱ ሰባት ከመይ ከም ዝመስሉ የብርሃልና ኣሎ። ኣብዚ ንሪኦ ዘለና ክፍሊ ድማ ሃዋርያ ጴጥሮስ ካብዚ ቄናን ወለዶ እዚ ደሓኑ። ቄናን ወለዶ እዩ ነይሩ ኣብቲ ግዜ እቲ። ኣብ መጀመርያ ዓመት ናይ 2000 ማለት እዩ። እቲ ሽዑ ዝነበረ ወለዶ እንታይ ኢልዎ? እስኪ ኩልኻትኩም ቄናን ወለዶ። እዚ ሕጂ ዘሎ ኸ? ቄናን ኣዕርዩ ዝቐነነ። እቲ ናይ ዓጽሚ እሞ ረእይዎ፣ እቶም ሃዋርያት ዝተጠቐሙ ንምግላጽ ኣተሓሳስባ ዓለማዊ ኣስካሊኦስ ዝብል ቃል፣ ዝጎበጠ ዓጻጽምቱ ዝተጠዋወየ፣ ከተቕንዖሲ ኣይከኣልን እዩ። ከምቲ ተጠዋወየ ዓጽምሲ ንሳቶም ግን ኣብ ዓጻጽምቶም ኣይኮኑን ተጠውዮም፣ ኣብ ነፍሶም እዮም። ከምኡ ጎባጣት እዮም፣ ቄናናት እዮም። ካብ መገዲ እግዚኣብሔር ዝዘበሉ እዮም፣ ዘባላት። ስለዚ ካብ ማእከል እዚ ህዝቢ ኢኹም ትነብሩ። ሕጂ ካብዚ ማእከል እዚ ህዝቢ እዚ እንታይ ግበሩ? ውጹ። ደሓኑ ይብሎም። ኩነታት ናይቶም ኣብ ኣምላኽ ዘይተመልሱ ከመይ ከም ዝመስል የብርሆ። ኣብዚ ንሪኦ ዘለና ክፍሊ ድማ ሃዋርያ ጴጥሮስ ካብዚ ቄናን ወለዶ እዚ ደሓኑ ብምባል ብንስሓ ካብ ክፉእ ግብሮም። ስለዚ ምድሓን ክንዛረብ ከለና ሰብ ናብ ኣምላኽ ተመሊሱ ክንብል ከለና ሲ ካበይ ከም ዝምለስ ረእይዎ፣ ናበይ ከም ዝምለስ ከኣ ረእይዎ። ድሒኑ እዩ፣ እቲ ብንስሓ ተመሊሱ ምስ ኣምላኽ ተዓሪቑ እዩ። ምስ ኣምላኽ መጺኡስ ህይወት ዘለኣለም ረኺቡ ምስ ኣምላኽ ይኸይድ ኣሎ ክንብል ከለና ካበይ ከም ዝወጸ ኣስተውዕሉ። እቲ ስብከት ጎይታናን መድሓኒናን ክነግሮም ከሎ ኩሉ ኪዱ ንኩሉ ፍጥረት ወንጌል ስበኹ፣ ዝኣመነን ዝተጠምቀን ድማ ክድሕን እዩ፣ ዝኣዘዝኩኹም ኩሉ ክሕልዉ እንታይ እናገበርኩም እናመሃርኩም ደቂ መዛሙርተይ ግበርዎም ዝበሎ ቃል። እታ ማሕበር ክርስቶስ ኣዕጽምቶም ብዝጎበጡ፣ ኣብቲ ነፍሶም ብዝጎበጡ ሰባት ዘይኮነስ ዝተፈወሱ፣ ውሽጦም ዝጸረየ፣ ዝተቐደሱ፣ ንኣምላኽ ዝደልዩ ጠቕሊሎም ካብ ዓለምሲ ዝተፈልዩ ክኾኑ እዩ እቲ ጽዋዕ ናይ ኣምላኽ። ጠቕሊሎም ካብ ክፉእ ግብሮም ተመሊሶም ናብ ኣምላኽ ጠቕሊሎም ክምለሱ፣ ካብ ሓጢኣት ብንስሓ ናብ ኣምላኽ ዘይተመልሰ ሰብ፣ ብመንፈስ ቅዱስ ዘይተሓደሰ ሰብ፣ ዘይደሓነ ወይ ዘይተሓደሰ፣ ከም ብሓድሽ ዘይተወልደ ሰብ፣ ካብቲ መገዲ ኣምላኽ ዝወጸ ስለ ዝኾነ፣ ኣብ ሓሳቡ ቄናን እዩ። ቄናን። ጎይታናን መድሓኒናን የሱስ ክርስቶስ ብስጋ ኣብዛ ምድሪ እዚኣ ክመላለስ ከሎ፣ ነቶም ብእኡ ዘይኣመኑን ዝፈታተንዎ ዝነበሩን ሰባት ነቲ ኩነታት ህይወቶም ክገልጾ ከሎ ዝተጠቕመሉ ቃላት ኣዝዩ ዘገርም እዩ። ጴጥሮስ ኣብዚ ቄናን ወለዶ ኢልዎ። እዚ ቄናን ወለዶ ኣብ መወዳእታ ፍርዲ እንድዩ ዝገጥሞ። እቲ ቄናን ወለዶ እዚ ደሓኑ ዝበሎም ጎይታ የሱስ ክርስቶስ፣ ሃዋርያ ጴጥሮስ ካብዚ ቄናን ወለዶ ዝበሎ ጎይታና የሱስ ክርስቶስ ከኣ እምኒ ኣብ ልዕሊ እምኒ ክሳዕ ዘይተርፍ እዛ ቤት መቕደስ እዚኣ እንታይ ክትኮን እያ? ክትፈርስ እያ ዝበሎ ተነበዮ ትንቢት ቅድም ብሄሮዶስ እቲ ፍርዲ በጺሕዎ፣ ነቲ ቄናን ወለዶ ቀጺዕዎ እግዚኣብሔር። ክቐጽዖ ከሎ ደሞም ምስ መስዋእቶም እናሰውኡ ከለዉ መስዋእቲሲ ነተን ኣባጊዕ ሓሪዶም ደም ከፍስሱ ከለዉስ ኣብኡ መጺኡ ደሞም ምስ መስዋእቶም እንታይ ገይርዎ? ሓዊስዎ፣ ኣብኡ ሓሪድዎ፣ ኣብ ውሽጢ ቤት መቕደስ ካህናት ሓሪዱ። ድሕሪኡ ጎይታ ተዛሪቡ፣ እዚ ቃል እዚ፣ እዚ ቄናን ወለዶ እዚ እንታይ ፍርዲ ከም ዝመጾ። ቄናን ወለዶ ምዃኑ ከኣ ዘገርመኩም፣ ጎይታ ክስቀል ከሎስ ስቐሎ፣ ደሙ ኣባናን ኣብ ደቅናን ይኹን። እንታይ ከም ትብል ክትጥንቀቕ ኣለካ ማለት እዩ። ከምኣ ምስ በሉ ድሕሪኡ እንተ ደኣ ርኢና ታሪኽ ከነንብቦ ከለና፣ ልክዕ ኣብ 70 ዓመተ ምህረት ፖምፔይ ዝተባህለ ጀነራል ናይ ሮማ መጺኡ ነታ ቤት መቕደስ እምኒ ኣብ ርእሲ እምኒ ክሳዕ ዘይህሉ ከም ዘፍረሳ እሞ ንደቂ እስራኤል ከኣኒ ነንስቲ ከይተረፈ ጥኑሳት እናሓረደ ቆልዑ እናቐተለ ብዙሕ ክፉእ ነገር ከም ዝገበረ፣ ብዙሕ ነገር ከም ዝመጸ፣ እቲ ቄናን ወለዶ ፍርዲ ከም ዝመጾ፣ ድሕሪኡ ድማ ደም ናይቲ ንጹህ ኣባናን ኣብ ደቅናን ስለ ዝበሉ፣ እግዚኣብሔር ጻድቕ ስለ ዝኾነ ኸኣ፣ ደሓር እንታይ ከም ዝገጠሙ፣ ናዚ መጺኡ ኸኣ ከመይ ከም ዝገበሮም፣ ኣዕጽምቶም እናጠሓነ ንሳምና ንገለ ክሳዕ ዝኸውን፣ ብህይወት ከለዉ ብሓዊ ዘንድዶም ዝነበረ ብዙሕ ነገራት ከኣ ሓሊፉ ኣሎ ማለት እዩ። ኣብ ማእከል ቄናን፣ እቲ ቄናን እንድሕር ዘይቀኒዑ ምድሓን እንተዘይረኸቡስ፣ ድሕሪኡ ፍርዲ ኣምላኽ ኣብ ልዕሊ እቲ ቄናን ወለዶ ከም ዝመጽእ እዩ ዝነግረና። ጎይታናን መድሓኒናን የሱስ ክርስቶስ ነቲ ዘይደሓነ፣ ነቲ ዘይተመልሰ ህዝቢ ክፉእ ዘማዊ ወለዶ ኢልዎ። ክፉእን ዘማውን ወለዶ ትእምርቲ ይደሊ ኢሉ ኣብ ማቴዎስ ምዕራፍ 12። ኣብ ማቴዎስ ምዕራፍ 16 ኸኣ ክፉእ ዘማዊ ወለዶ፣ ዘማዊ ማለት ኣምላኽ፣ ብዙሕ ኣምላኽ ዘለዎ፣ ነቲ ሓቀኛ ኣምላኽ ሓዲጉስ ብኻልኦት ኣማልኽቲ ልቡ ዝመልአ እዩ ዘማዊ። ዘምዮም ንዓይ ሓዲጎምኒ እዩ ዝብል እግዚኣብሔር። ንዑ እንድሕር ሓዲግካ ዘማዊ ኢኻ ትበሃል። እዚ ዘማውን ሓጥእን ወለዶ፣ ኣምላኽ ዘይደሊ፣ ካብ ኣምላኽ ልቡ ዝሸፈተ ወለዶ ኢሉ ጸዊዑ። እንደገና እውን ጎይታናን መድሓኒናን የሱስ ክርስቶስ ኣብ ማቴዎስ ምዕራፍ 12 ጥቕሲ 15 ነቲ ወለዶ ኣብቲ ግዜ እቲ ዝነበረ ክገልጾ ከሎ፣ ክፉእ ወለዶ፣ እቲ ክፍኣቱ ክገልጾ ከሎ እንታይ ኢልዎ? ጋኔንሲ ካብ ሰብ ይወጽእ እዩ። ጋኔን ካብ ሰብ ምስ ወጸ፣ እቲ ሰብ ዕረፍቲ ይረክብ። እቲ ጋኔን ከሎ ኣብቲ ሰብ ግና ዕረፍቲ የለን። ስቓይ እዩ። መናፍስቲ የሳቕይዎ እዮም ንሰብ ምስ ወረስዎ። እቲ ጋኔን ምስ ወጸስ ደሓር ተመሊሱ እንታይ ይገብር? እታ ቤተይስ ከመይ ኣላ ተሰሊማ ትጸንሖ እሞ ደሓር እንታይ ይገብር? ስቕ ኢሉ ኣይኮነን ደኣ፣ እቲ በረኻ ይኸይድ እሞ በሉ እታ ዝነበርኳሲ ነጻ እያ ዘላ እሞ ተኣከቡ፣ ተኣከቡ ኢሉ ካብኡ ዝገዱ ዕጽፊ ዝበርትዑ ሓያላት ሒዙ ይመጽእ እሞ ኣብቲ ሰብ ከኣ ይምለስ። እቲ ሰብቲ ካብ ቀዳማዩ ዳሕራዩ እንታይ ይኸውን? ዝገደደ ይኸውን ምስ በለስ፣ ንስኻትኩምሲ እቶም ዕጽፊ ተደራሪቦም ዝኣተውዎ ዝበልክዎም ቄናን ወለዶ ኢልዎም፣ ክፉእ ወለዶ ኢኹም ኢልዎም። ማቴዎስ ምዕራፍ 12 45 ብዛዕባ ሰብ ምስ ተዛረበ፣ ብዛዕባ እቲ ህዝቢ እዩ ተዛሪቡ። ድሕርዚ ይኸይድ ኢሉ ብዛዕባ እቲ ጋኔን። ካብኡ ዝገዱ ሸውዓተ ካልኦት መናፍስቲ ሒዙ ይመጽእ። ኣትዮም ከኣ ኣብኡ ይነብሩ። እቲ ሰብ እቲ ካብ መጀመርትኡ እቲ መወዳእትኡ ዝገደደ ይኸውን። ነዚ ክፉእ ወለዶ እዚ ድማ ከምኡ ክኾኖ እዩ። ካብ ቀዳማይ ዳሕራዩ ዝገደደ ከም ዝኾነ ይዛረብ። ኣብ ሉቃስ ምዕራፍ 11 እውን እዚ ወለዶ እዚ ሕሱም እዩ ይብል ጎይታ የሱስ ክርስቶስ። ሕሱም እዩ። ኣብ ማቴዎስ ምዕራፍ 17 ኸኣ እንታይ ኢሉ ጎይታና የሱስ ክርስቶስ? የሱስ ግና በለ፣ ኣታ ዘይእሙንን ቄናንን ወለዶ፣ ዘይእሙን ቄናን ወለዶ፣ ዘማውን ሓጥእን ወለዶ እናበለ ነቲ ወለዶ ይጽውዖ። ጴጥሮስ ከኣ ቄናን ወለዶ። ጳውሎስ ድማ ናብ ፊልጲ ክጽሕፍ ከሎ ከምዚ ኢሉ፣ ንኸንቱ ከም ዘይገየኹ ወይስ ንኸንቱ ከም ዘይጸዓርኩ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ ኣብ ማእከል እዚ ቄናንን ጠዋይን ወለዶ እዚ መንቅብ ዘይብሎም ጉሩሃት ሕፍቲ ዘይብሎም ውሉድ ኣምላኽ ኮይንኩም ከም ብርሃናት ኣብ ዓለም ትበርሁ ምእንቲ ክትኮኑ ንኹሉ ብዘይ ምጉርምራምን ብዘይ ውልውልን ግበርዎ ኢሉ ቃል ኣምላኽ ይምዕድ። ስለዚ ጠዋይ ወለዶ፣ ኣብ ማእከል ጠዋይ ወለዶ፣ ኣብ ማእከል ሕሱም ወለዶ፣ ኣብ ማእከል ቄናን ወለዶ ኢና ንነብር ዘለና። ስለዚ ምድሓን ማለት ካብቲ ማእከል ቄናን ወለዶ ወፂእካስ ንስኻ ግና ምስ ኣምላኽ እተሰማማዕካ ዝቐናዕካ ክትከውን እዩ ተፃዊዑ። ስለዚ ውፁ ምስ በሎም ሃዋርያ ጴጥሮስ ነቶም ስብከቱ ዝሰምዑ ዝነበሩ ኣይሁዳውያን ብንስሓ ካብ ከንቱ ዝኾነ ሓሳብ ክወፁ፣ ካብቲ ናይ ቄናን ወለዶ ኣተሓሳስባ ክወፁ፣ ናብ ኣምላኽ ክምለሱ፣ ደቂ መዛሙርቲ የሱስ ክርስቶስ ክኾኑ እዩ ጸዊዕዎም። ሃዋርያ ጴጥሮስ ካብዚ ቄናን ወለዶ እዚ ድሓኑ ዝበሎም ከምቲ ሃዋርያ ጳውሎስ ኣቐዲሙ እውን ዝበሎ ማለት እዩ። ካብ ማእከሎም ውፁን ተፈለዩን፣ ርኹስ ዘበለ ድማ ኣይትተንክዩ፣ ኣነ ድማ ክቕበለኩም እየ ከም ዝበሎም ንሰብ ቆሮንቶስ ኣብ ምዕራፍ 6 ጥቕሲ 14። ምስቶም ዘይኣምኑ ብሓደ ኣርዑት ኣይትጸመዱ። ንጽድቅን ሓጢኣትን እንታይ ኣራኺብዎ? ወይስ ንብርሃን ምስ ጸልማት እንታይ ሕብረት ኣለዎ? ክርስቶስ ምስ ቢልያል እንታይ ስምምዕ ኣለዎ? ወይስ ንኣማኒ ምስ ዘይኣማኒ እንታይ ግደ ኣለዎ? ንመቕደስ ኣምላኽ ምስ ጣዖታት እንታይ ስምምዕ ኣለዎ? ኣባታቶም ክነብር፣ ኣባታቶም እውን ክመላለስ እየ። ኣነ ኣምላኾም ክኸውን እየ፣ ንሳቶም ከዓ ህዝበይ ክኾኑ እዮም ከም ዝበለ፣ ንሕና ቤት መቕደስ ህያው ኣምላኽ ኢና። ስለዚ ካብ ማእከሎም ውፁን ተፈለዩን፣ ርኹስ ኣይትተንክዩ፣ ኣነ እውን ክቕበለኩም እየ ይብል እግዚኣብሔር። ኣቦ ድማ እኾነኩም፣ ንስኻትኩም እውን ኣወዳትን ኣዋልድን ክትኮኑኒ ኢኹም ይብል እቲ ኩሉ ዝከኣሎ ኣምላኽ። ስለዚ እግዚኣብሔር ዝሓድሮ ጉባኤ፣ እግዚኣብሔር ዝነብረሉ ጉባኤስ ካብ ማእከል ቄናንን ጠዋይን ወለዶ እንታይ ዝኾነ እዩ? ዝተፈልየ እዩ፣ ዝወፀ እዩ። ናይ ቄናንን ጠዋይን ወለዶ ኣተሓሳስባ ዘይደሊ፣ ከምቲ መዝሙር ዳዊት፣ ዳዊት ክጽሊ ከሎሲ ንእግዚኣብሔር ዝደሊ ወለዶ ኣሎ፣ ንእግዚኣብሔር ዝደሊ ወለዶ፣ ጽድቂ ዝደሊ ወለዶ፣ ኣየናይ ወለዶ እዩ? ስለዚ ንሕና እቲ ዘለናዮ ወለዶ ጽድቂ ዝደሊ ወለዶ፣ እግዚኣብሔር ዝደሊ ወለዶ፣ ካብ ቄናንን ጠዋይን ዝኾነ ወለዶ ዝደሓነ ወለዶ፣ ካብ ተጠማዘዘ ኣተሓሳስባ፣ ካብ ዓለማዊ ኣተሓሳስባ ዝደሓነ ወለዶ ክንከውን እቲ ቃል ኣምላኽ ይጽውዓና። ክብሪ ንኣምላኽ ይኹን። እዚ ቃል እዚ ኩሉ ምስ ነገሮም ሽዑ ኣብ መወዳእታ ውፅኢት ስብከት ናይ ጴጥሮስ ኣብ 41 ክነግረና ከሎ፣ እቶም ሽዑ ዘረብኡ ባህ ኢልዎም እተቐበሉ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኻ ይብለና። ኣምላኽ ይመስገን። ስለዚ ማሕበር ክርስቶስ ከምዚ ኢላ ምስ ተጀመረት ድሓር ክንሪኦ ኢና። ኣብታ ውሽጢ ማሕበር ክርስቶስ ሲ እቲ መጀመርያ ግዜ ኣብ ቤት ኣምላኽ ዝመጽእ ዘበለ ብምሉኡ ድሑን እዩ ኢሎም እዮም ዝቕበልዎ ነይሮም። ድሑን ዳሕራይ ክንሪኦ ኢና። ኩሉ ዝደሓነ እዩ። ገርመኩም፣ ኣብ ቤት ኣምላኽ ግን ኩሉ ዝደሓነ ከይከውን ከም ዝኽእል እናኸድና ምስ ከድና ምዕራፍ 5 ምስ በጻሕና፣ ምዕራፍ 1፣ 2፣ ምዕራፍ 3 ተኣምራት እናተገብረ፣ ህዝቢ እናበዝሐ፣ ፍቕሪ ዘለዎ፣ እምነት ዘለዎ ምስ ጸንሐ፣ ኣብ ምዕራፍ 5 ሃናንያን ሰጲራን ዝበሃሉ ደቂ ማሕበር ነይሮም። ደቂ ማሕበር ተረኺቦም። እዚኦም ከዓ ምስቲ ቄናን ወለዶ ዝኾኑ፣ እቲ ነፍሶምስ እንታይ ዘይኮነ? ዘይቀንዐ፣ ዘይቀንዐ። ምስ መፁ ሽዑ እንታይ ክገብሩ ጀሚሮም? ክሽፍጡ፣ ሸፈጥ ክገብሩ፣ ክሕሱ፣ ከታልሉ ጀሚሮም። መንፈስ እግዚኣብሔር ካብኡ ብሓይሊ ክሰርሕ ከሎ፣ ካብታ ሰዓት እቲኣ ኣትሒዙ ግን እንታይ ዝብል ኣተሓሳስባ መፂኡ እምበኣር? ኩሉ ኣይኮነን ዝብል። ኣብ ምዕራፍ 6 ብምግቢ ክላፍዑ ጀሚሮም ኣብ ውሽጢ ማሕበር። እቲ ሓደ ራሽን ወሲዱ፣ እቲ ሓንቲ ራሽን ኣይወሰደትን። ብሕብረት እዮም ዝነብሩ ነይሮም። እታ ታሪክ እኮ ፋሕ ኢላ እሞ፣ ኩሎም ዘለዎም ሸይጦም ኣብ ሓደ ገዛ እዮም ዝነብሩ ነይሮም። ኣብ ሓደ ናብራ እዮም ዝነብሩ ነይሮም። እቲ መንግስቲ ኣምላኽ ክንነብሮ ተመዲቡልና ዘሎስ ኣብዚ ምድሪ ክነብርዎ ጀሚሮም። ድሓር ግን ክኸዱ ከለዉ፣ ብምግቢ ክበኣሱ፣ ክሰሓሓቡ፣ ካልእ ክኸውን ምስ ጀመረ፣ እታ ማሕበር ኩላ፣ ኣብ ማእከል ቄናንን ጠዋይን ወለዶ ክትነብር ከላስ ኣብ ማእከላ ኸዓ ዘይደሓኑ፣ ዘይተነስሑ፣ ነፍሶም ዘይቀንዐ፣ ውሽጦም ዘይተለወጠ፣ ኣተሓሳስብኦም ዘይተለወጠ፣ ርእይቶ ዓለሞም ዘይተለወጠ፣ እቲ ናቶም ወርልድ ቪው ከምቲ ዘለዎ ናይ ዓለም ሒዞም ኣብ ቤት ኣምላኽ ከም ዝነብሩ፣ ከም ዘይተቐየሩ፣ ከም ዘይተቐደሱ፣ እቲ ውሽጦም እናተረኣየ እናተገልጸ። ሎሚ ክንመሃር ከለና እግዚኣብሔር ነፍሲ ወከፍና ክዛረበና ከሎ ሕጂ ካብቲ ቀናንን ጠዋይን ወለዶ እንታይ ክንከውን? ክንድሕን። ካብ ማእከል ቄናንን ጠዋይን ወለዶ ክንድሕን፣ ነፍስና ኸዓ ክትድሕን፣ ነፍስና ኸዓ ክልወጥ፣ ስምዒትና ክልወጥ፣ ኣተሓሳስባና ክልወጥ፣ ውሽጥና ክልወጥ፣ ንኣምላኽ ዝጥዕም ክኸውን። ውፁ እንተፈለዩን ኣነ ማሕደረይ ክገብሮ ኮይኑ ኣምላኽ ባህ ኢልዎ ዝሓድረና ሲ ካብቲ ቄናንን ጠዋይን ወለዶ ዝወፃእና ክንከውን ከለና ኣቦ ከም ዝኾነና፣ ዋሳ ከም ዝኾነና፣ ኣወዳትን ኣዋልድን ንዕኡ ከም እንኸውን እቲ ቃል ኣምላኽ ይነግረና። እግዚኣብሔር ይባርኽኩም። ንጽሊ ኢና፣ ጸሊና ንእግዚኣብሔር ኣምላኽ።